ዝመሃርካናን ዝረዳእካናን ዝሓለኻናን ናባኻ ስለ ዘቕረብካናን ዝተቐበልካናን ስለ ዘቕረብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀር ሰብ፣ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእ ጉድ ዝኾነ ኩሉ ግብረ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕቡብ ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ወኣምላክ ኣምሳልኻ መሓረኒ፣ ከምቲ ዓቢ ርህራሄ ኣበሳይ ደምስስ፣ ካብ ኣበሳይ ጸቢብካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ ብፍርድኻ እውን ንጹህ ኳንካ ትርከብ። ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢ ኢኻ እትደሊ፣ ኣብ ጥበብ መሃረኒ። ምእንቲ ክጸርስ ብስምዒት እዛ ኣጽርየኒ፣ ካብ በረድ ክጹሕ ዶ ሕጸበኒ። እተን ዝቐጥቀጥካየን ኣዕጽምቲ ክሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ። ብፍቓደኛ መንፈስ እውን ደግፈኒ፣ መገድኻ ንመፍረስቲ ክምህሮም እየ። ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ መድሓነይ፣ ካብ ዕዳ ደም ኣናግፈኒ፣ ልሳነይ ጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋናኻ ክነክር፣ ከናፍረይ ክፈት። መስዋእቲ ባህ የብለካን እንተዘይኮነስ መቕረብኩልካ ነይረ። መስዋእቲ ምሕራር ኣይትብህጎን ኢኻ፣ መስዋእቲ ኣምላኽ ስውር መንፈስ እዩ። ኣምላኽ ንስውርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንደቕ፣ ሽዑ መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰዊእኻ ኣርሑ ከቕርቡልካ እዮም። ምስጋና ንኣብን ንወልድን መንፈስ ቅዱስን ዘለኣለም ዓለም ኣሜን። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎተ ሰዓታት ናይ ዘወትር ጸሎት ይቕጽል። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ንክሓድገለይ ከኣ ልምኖ። መዝሙር 130። ኦ እግዚኣብሔር፣ ካብ ዓሚቕ ናባኻ ኣእወኹ፣ ጎይታየ ድምጸይ ስማዕ፣ ኣእዛንካ ናብ ድምጺ ምህልላይ የቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጎይታየ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ። ንእግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ምሕረት ኣብ እግዚኣብሔር ብዙሕ ምድሓን ከኣ ኣብኡ እዩ እሞ፣ ኦ እስራኤል ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። መዝሙር 131። ኦ እግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕሎ ነገር ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ሕጻን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ሕጻን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። መዝሙር 132። ኦ እግዚኣብሔር፣ ንዳዊት ኩሉ መከራኡ ዘክረሉ፣ ንሱ ንእግዚኣብሔር ከም ዝመሓለ ቦታ እግዚኣብሔር መሕደርነት ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን፣ ንኣዒንተይ ድቃስ ንኮበሮ ዓይነይ እውን ሰላምታ ኣይህብን ኢሉ ነቲ ናይ ያዕቆብ ስልጡን ከም ተመባጽዐ ዘክረሉ። እንሆ ብዛዕባኣ ኣብ ኤፍራታ ሰማዕና፣ ኣብ መሮር የዓር ረኸብናያ፣ ናብ ማህደሩ ንእቶ፣ ኣብ መርገጽ እግሩ ንስገድ። ኦ እግዚኣብሔር፣ ንስኻ ንታቦት ሓይልኻ ተንስእ፣ ናብ ቦታ ዕረፍትኻ ንዓ፣ ካህናትካ ጽድቂ ይልበሱ፣ ቅዱሳንካ ድማ እልል ይበሉ። ምእንቲ ዳዊት ባርያኻ ኢልካ ገጽ ክፉእካ ኣይትምለስ። እግዚኣብሔር ንዳዊት ካብ ፍረ ከርስኻ ኣብ ዝፋንካ ከቐምጥ እየ ውሉድካ፣ ኪዳነይን ነቲ ዝምህሮም ምስክረይን እንተሓለዉ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ካብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ ኣብዚኣ ክነብር እየ። ንሲሳያ ጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ። ንካህናታ ምድሓን ከልብሶም እየ፣ ቅዱሳና ኸኣ ብሓጎስ እልል ክብሉ እዮም። ኣብኣ ቀርኒ ዳዊት ከበቁል እየ፣ ንቕቡአይ መብራህቲ ኣዳለኹ፣ ንጸላእቱ ነውሪ ከልብሶም እየ። ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ፣ ኣብ ጭሕሚ ኣሮን፣ ናብ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መዝሙር 134። እንሆ ኣቱም ብለይቲ ኣብ ቤት እግዚኣብሔር እትቆሙ ኩልኹም ባሮት እግዚኣብሔር ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር፣ ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብቲ ኣብኣ ዘሎ ዕበላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ገርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌም እንተረሲዐክስ የማነይቲ ኢደይ ትረስዓኒ፣ እንተዘይዘኪረኪ ንኢየሩሳሌም ከኣ ሓለፈ ኩሉ ሓጎሰይ እንተዘይገረያስ መልሓሰይ ኣብ ትንሓገይ ትጣበቕ። ወእግዚኣብሔር ነቶም ኣፍርሱ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኩ ጓል ባቢሎን፣ ሕነት ዝገበርክና ዝፈድየኪ ምስጉን እዩ። ንሕፃናት ክሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። መዝሙር 138። ብምሉእ ልበይ የመስግነካ፣ ኣብ ቅድሚ ኣማልኽቲ ምስጋናኻ ዝምር፣ ንቓልካ ሓለፋ ኩሉ ስምካ ዓቢኻ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። እታ ዝጸዋዕኩላ መዓልቲ መለስካለይ፣ ኣትባዕኻኒ፣ ንነፍሰይ ኣበርታዕኻያ። ጎይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዪ እዩ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ፣ ኢድካ ኣብ ኩራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ። ጎይታየ፣ ጸጋኻ ንዘለኣለም ይነብር፣ ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጎይታየ፣ ናባኻ እውል ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጎይታየ፣ ንኣፈይ ቀፊር ግበረሉ፣ ደገ ኸናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ፣ ይዝለፈኒ፣ ዘይቲ ርእሲ እዩ፣ ርእሰይ ኣይእበዮ። ጸሎተይ ግና ብእከዮም እዩ፣ ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሔር ጎይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ፣ ንነፍሰይ ኣይትኽዓዋ። ካብቲ ዘጻወዱለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ፣ ረሲኣን ኣብ መጻወዲኦም ይውደቑ። ሃሌሉያ። ኣሜን። ሃሌሉያ። መዝሙር 142። ብድምፀይ ናብ እግዚኣብሔር እዊ፣ ብድምፀይ ናብ እግዚኣብሔር እምህለል ኣለኹ። ጓሃየይ ኣብ ቅድሚኡ ኩዑ፣ ሽጋረይ ኣብ ቅድሚኡ ይነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ፣ ኣብታ ዝሓልፋ መገዲ መፈንጠራ ሓብኡለይ። ኣብ የማን ጠምት እሞ ርአ፣ ዝፈልጠኒ የልቦን፣ መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ኦ እግዚኣብሔር፣ ናባኻ ኣወኹ፣ ንስኻ መዕቆቢየይ፣ ኣብ ምድሪ ህያዋን ግደ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ፣ ሓይሎምኒ እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ከማሱስ ንነፍሰይ ካብ ማእሰርቲ ውጻያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። 146። ሃሌሉያ። ነፍሰይ ንእግዚኣብሔር ኣመስግኒ፣ ብህይወተይ ከለኹ ንእግዚኣብሔር ከመስግኖ እየ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣል ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ሃቐኑ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፍኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ነዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቁቦም፣ እግዚኣብሔር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ፣ ወጽዮን ኣምላኽኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽ መዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ፣ ንልቦም ተሰብሩ ይፍውስ፣ ንቑሳሎም ይዘንን። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጎይታየ ዓብዪ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። እቲ ንሰማያት ብደመና ዘጎልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘበቁል፣ ነቲ ንእንስሳን ንዝምህለሉ ጫውቲ ኳዃትን ዝምግብ ዘምርሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጎስን። እግዚኣብሔር በቶም ዝፈርህዎ፣ ንጸጋኡ እውን ዝጽበዩ ይሕጎስ። መሃርሃር መዓጹኺ ኣጽኒዑ ንደቅኺ ኣብ ማእከልኪ ባሪኽዎም እዩ እሞ። ዎ ኢየሩሳሌም ንእግዚኣብሔር ኣመስግኒ፣ ኦ ጽዮን ንኣምላክ ወድሲ። ኣብ ወሰናትኪ ሰላም ይገብር፣ ብስፍሕ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎይ። ንበረድ ከም ጸምሪ ይህብ፣ ንኣሳሓትያ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ፣ ኣብ ቅድሚ ቁሪ ከ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ። ኣሜን። ሃሌሉያ። መዝሙር 148። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብርሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮሞ፣ ንስም እግዚኣብሔር የመስግንዎ። ንዘለኣለም ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም። ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን፣ ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን፣ ኣጉባዝን ጎራዙትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኸኣ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኑ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ሃሌሉያ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቆፎ፣ ንኣምላኽ እውን ከምዚ እናበለ ኣመስገነ፣ ጎይታይ፣ ነቲ ንህዝብኻ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና፣ ብሴራ ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። እንሆ፣ ኣብ ቅድሚ እቲ ቕኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕግድን እንቅጥቅጥን ኣለኹ። ግን ከ ነፍስየ ገና ኣብ መሬት ትነብሪ ካብ ሃለኹስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኺ ናብ መድሓኒኺ ብንስሓ፣ ወኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ንኣብ ንወልድ ንመንፈስ ቅዱስ ምስጋና ይኹን። ኣሜን። ኣሜን። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግን ከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኺ፣ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ መንበር ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቕ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳድ ኣፍ ልበይ እናወቃዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ፣ ሎምን ኩሉ ሳዕን ንዘለኣለም ዓለምን። ኣሜን። ኣሜን። ኦ ንጽህቲ ድንግል፣ ናብ ባርያኺ ትቕልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕሊናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ፣ ምኽንያቱ ንስኺ ከኣሊትን ምሕረት እትልምንን ኣላይት ኣደ ኢኺ፣ ኣደ ፈልፋሊ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ። ሃሌሉያ። ኦ ጎይታ፣ በዛ ለይቲ እዚኣ ንዓሞ በዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ፣ ወሰናት ምድሪ ስምዓና ኦ ጎይታ፣ ንስኻ ኢኻ ካብዚ ዓልየት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጎይታ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ ምሕረትካ ንዘለኣለም ይነብር። ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ ምሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ እሞ፣ ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለምን ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ ሓቅነትካ ድማ ለይተ ለይተ እዘንቱ። ኦ ውዳሴ ስሉስ ቅዱስ፣ ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦ ዝተቐመጠ፣ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወልድን ንመንፈስ ቅዱስን ሎምን ኩሉ ሳዕን ንዘለዓለመ ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ ባርኸና። ኦ ጎይታ ሓጢኣትና ሓደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ኣስተስርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ ንደቂ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና መመክሒት ዓሌትና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ዘክርልና። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ መድሕን ዓለም ስለ ዝወለድክናን መጺኡ ከኣ ነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ሰማዕታት ኣኽሊሎም፣ ጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ መወዳእታ የብሉን። ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል፣ ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር። ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ብምስጋና ከምዚ ኢልና ክንጽሊ ብቕዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ፣ ብርኽቲ ደስ ይበልኪ። ሓጢኣትና ሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምን ኣለና። ንውሓት ለይቲ ስለ ዝሓለወና ነመስግኖ ኣለና። ካብ ጸልማት ናብ ብርሃን፣ ካብ ጥፍኣት ናብ ህይወት፣ ካብ ድንቁርና ናብ ፍጹም ፍልጠት ኣብጺሑና እዩ። ምሉእ መዓልቲ ድማ ብኹሉ ሰላምን ጥዕናን ክሕልወናን ንህዝቢ ከኣ ብሓይሊ መላእኽቲ ክሓጽርን ንልምኖ ኣለና። ነዚ ኩሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። ዘለኩሉ ግብረ በረከት ስልጣን በቱ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕዝ ጎይታ፣ ንውሓት ለይቲ ዝሓለኻና ንስኻ ኢኻ እሞ፣ ምሉእ መዓልቲ ድማ ብኹሉ ሰላምን ብደሓንን ከም እንውዕል ግበረና። ኦ ንኹሉ እትሕዝ ጎይታ፣ ርህሩህ መርሃ መልኣክካ ስደደልና። ከም ዕቤት ፍቕርኻ ቅረበለልና፣ ከም ብዝሒ ምሕረትካ ድማ ኣበሳና ደምስስ። ካባና ንሓደ እኳ ካብ ጸጋኻ ኣውጽእን ፍሉይን ኣይትግበር። ምእንቲ እቲ ኣብ ልዕሌና ዝስመ ዓብዪ ስምካ ኢልካ ይቕረ በለልና፣ ኣይትሕደገና። ኣብ ቅድሜኻን ኣብ ቅድሚ ክርስቶስ ወድኻን ሞገስ ክንረክብ ሃበና። ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ሰርክሊጦን። ኦ ኣብ ኪሩቤል እትነብር ኣምላኽና፣ ብመላእክቲ እትምስገንን እትውደስን ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ ናይ ሰርክ ምስጋና ክንፍየልካ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማይ ምጽድካ ነስተውዕል ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ ምዕንቃፍን ሓሉ። ነጋርና ካብ ምንድላጽ፣ ንኣዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመርኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስ ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ ኣእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ። እግዚኦ ተሣሃለነ። በእንተ አጥባቲሃ ለሐፀናከ። እግዚኦ ተሣሃለነ። በእንተ ከናፍሪሃ ለሰአማከ። እግዚኦ ተሣሃለነ። በእንተ ዘባና ዘሐዘልከ። እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ተእኅዞትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ጎቦእከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ። እግዚኦ መሐረነ። እግዚኦ ተሣሃለነ። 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 ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጥርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመን ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበህቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአንሰሰውከ ውስተ ዓለም በእንቲአነ። ስምዓነ አምላክነ ወመድኃኒነ። ኦ ኦ ክርስቶስ። ዘሐጸብከ እግረ ኣርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ አይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ አክሊለ ሦክ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአጾሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ብሒአ ዘምስላሃ ሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዓገሥከ ጽዕለተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝሂር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ አመ ሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዐረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ። ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥዕላ ለቅድስት ድንግል መርዓተ አብ ወእመ በግዑ። አንቲ ማርያም ቡርክት አንቲ ማርያም። ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጽራሕከ ተማኅፀነ ምህላነ ስማዕ ኦ እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ ኃጣውእ። እስመ አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ። ወለጻድቃንሰ እምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሐርከነ ውእቱሰ። ትሰመይ። መሃሪ። መሃረነ ኣብ። ሃሌሉያ። ተሰሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሳህል። መሃረነ ኣብ። ሃሌሉያ። ተሳሃለነ ወልድ። ሃሌሉያ። መንፈስ ቅዱስ መሃሪ ኃጢአተነ አስተስሪ። መሃረነ ኣብ። ሃሌሉያ። ተሰሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሳህል። ለከ ንፌኑ ስብሐተ ወለከ ነዐርግ አኮቴተ። መሃረነ መሃሪ ኃጢአተነ አስተስሪ። ወአድኅነነ። ማሕፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክ ወመድኃኒነ። ኢየሱስ ክርስቶስ ተሳሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህልከ ላዕሌነ። እስመ እምኀቤከ ውእቱ ሣህል። ሃሌሉያ። መሐረነ አብ መሐሪ። ወተሳሃለነ። አብ ሳሂለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረት እስመ መሐሪ አንተ። ወብዙኅ ሳሂልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ከሃሊ ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሳሂሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኮቴት ለቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌ ሃሌሉያ። ወይእዜኒ። መኑ ተስፋየ። እግዚአብሔር። ውስተ እዴከ እግዚኦ ኣማሃፅን ነፍስየ። ኀበ ኣምላከ ምሕረት። ኣማሃፅን ነፍስየ። ኀበ ንጉሠ ስብሐት። ኣማሃፅን ነፍስየ። በእግዚእየ ወአምላኪየ። ኣማሃፅን ነፍስየ። እምኵሉ ምግባረ እኩይ ኣድኅና ለነፍስየ። ኀበ ኣምላከ ምሕረት። ኣማሃፅን ነፍስየ። ኀበ ንጉሠ ስብሐት። ኣማሃፅን ነፍስየ። በእግዚእየ ወአምላኪየ። ኣማሃፅን ነፍስየ። ምግባረ እኩይ ኣድኅና ለነፍስየ። ኀበ ኣምላከ ምሕረት። ኣማሃፅን ነፍስየ። ኀበ ንጉሠ ስብሐት። ኣማሃፅን ነፍስየ። በእግዚእየ ወአምላኪየ። ኣማሃፅን ነፍስየ። እምኵሉ ምግባረ እኩይ ኣድኅና ለነፍስየ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ ወአልቦ ዘይሰአኖ። ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ ተማኅፀነ። ወከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ፣ ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ይምርሐቅ። ወሚጥማተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብዓ ነገሥት ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። ኀረየነ እግዚኦ ሣህለከ፣ ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም እምነ። ባርከኒ አባ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት። ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኩሉ ነገራ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ። የሃሉ ማእከሌክሙ ኣሃው። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ኣሃው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግል ናቲሃ ክልኤቲ። ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ስግደት በምድር ወሰማያት በባሕር ወበቀላያት ለዓለመ ዓለም። ሰላመ አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔነ ወእምነ ኩልክሙ። መሐረነ። እግዚኦ። መሐረነ። በእንተ ማርያም መሐረነ ክርስቶስ። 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 በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ በእንተ ነቢያት መሐረነ ክርስቶስ። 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 በእንተ ዮሐንስ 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 መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። በእንተ ሰማዕታት መሃረነ ክርስቶስ። በእንተ ሰማዕታት መሃረነ በእንተ ሰማዕታት መሃረነ ክርስቶስ። በእንተ ሰማዕታት መሃረነ በእንተ ሰማዕታት መሃረነ ክርስቶስ። በእንተ ሰማዕታት መሃረነ ክርስቶስ። በእንተ ጻድቃን መሃረነ ክርስቶስ። በእንተ ጻድቃን መሃረነ በእንተ ጻድቃን መሃረነ ክርስቶስ። በእንተ ጻድቃን መሃረነ በእንተ ጻድቃን መሃረነ ክርስቶስ። በእንተ ጻድቃን መሃረነ በእንተ ሰንበት መሃረነ ክርስቶስ። በእንተ ሰንበት መሃረነ በእንተ ሰንበት መሃረነ ክርስቶስ። በእንተ ሰንበት መሃረነ በእንተ ሰንበት መሃረነ ክርስቶስ። በእንተ ሰንበት መሃረነ እግዚኦ መሃረነ ክርስቶስ። እግዚኦ መሃረነ እግዚኦ መሃረነ ክርስቶስ። እግዚኦ መሃረነ እግዚኦ መሃረነ ክርስቶስ። እግዚኦ መሃረነ ክርስቶስ። ሰአሊ ማርያም ዘተወልደ የሐውፀነ ማርያም ሰአሊ ለነ ማርያም ለለ ሰዓቱ ሰዓቶም ተግባረ ይሁ ለወልድኪ በከንቱ ኩሎ መዓልተ ኩሎ ሌሊተ ዘገበርነ በእንተ ማርያም ለነ ኃጣውኢነ እግዚኦ አውርድ ምሕረተከ በላዕሌነ። እግዚኦ አቁርር መዓተከ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርፍ ነፍሰ አጋብርቲከ ወአእማቲከ ኵሎሙ እንስሳውያን። እግዚኦ ዕቀቦ ለርእሰ ሊቃነ ጳጳሳት ኣንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና፣ ሓጢኣትና ደምሰልና፣ ኣውደ ዓመትና ባርኸልና፣ ቀድሰልና። ቅዱስ እግዚኣብሔር ኣምላኽና፣ ዝፈሰሰ ደምካ ዋጋና እሞ፣ ዋጋና ምዃኑ ፈሊጥና ድማ ናብቲ ዋጋ ዝኸፈልካልና ዝጥምታ ኣዒንቲ ሃበና። ቃልካ ዝሰምዓ ኣእዛን፣ ናብ ክብርኻ ዘስተብህል ልቢ ዓድለና። ጾምና ባርኸልና፣ ቀድሰልና። ጾመ ድሕነት፣ ጾመ ምሕረት ግበረልና። ዑደተ ሆሳዕናኻ ብርሃነ ትንሳኤኻ ብሰላም ኣብጽሓና። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ኣንግሰልና። ከምቲ ንሃዋርያት ዝመሃርካዮም፣ ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ፣ ስሉስ ቅዱስ መሐረነ፣ ኦ ስሉስ ቅዱስ ተሳሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልና፣ ለምንልና። ሓጢኣትና ክሓድገልና። ተንሥእ እግዚኦ ተሳሃለነ። ሰላም ለኩልክሙ። ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሃን ሃዋርያትካን እዚ ንስኻትኩም ትለሎን እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኣይረኣዩን። እዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ኣይሰምዑን። ናታትኩም ግና ዝርእያ ዘሎ ኣዕንትኹምን ዝሰምዓ ዘሎ ኣእዛንኩም ጻት ዘልካና ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። እነ ድልዋነ ወተኈለቍኩ ምስለ እለ ይወርዱ ውስተ ዐዘቅት፣ ወኮንኩ ከመ ብእሲ ዘአልቦ ረዳኢ ግዑዘ ውስተ ሙታን። መዝሙር ዳዊት 87። ወተኈለቍኩ ምስለ እለ ይወርዱ ውስተ ዐዘቅት፣ ወኮንኩ ከመ ብእሲ ዘአልቦ ረዳኢ ግዑዘ ውስተ ሙታን። ወተኈለቍኩ ምስለ እለ ይወርዱ ውስተ ዐዘቅት፣ ወኮንኩ ከመ ብእሲ ዘአልቦ ረዳኢ ግዑዘ ውስተ ሙታን። ወተኈለቍኩ ምስለ እለ ይወርዱ ውስተ ዐዘቅት፣ ወኮንኩ ከመ ብእሲ ዘአልቦ ረዳኢ። ግዑዘ ውስተ ሙታን። ተሃለቁ ለለ ይወርዱ ውስተ ኀዘን። ወኮንኩ ከመ ብእሲ ዘአልቦ ረዳኢ። ግዑዘ ውስተ ሙታን። ወተሃለቁ ይወርዱ ውስተ ኀዘን። ወኮንኩ ከመ ብእሲ ዘአልቦ ረዳኢ። ግዑዘ ውስተ ሙታን። ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ። ለእግዚእነ ወመድኃኒነ ኢየሱስ ክርስቶስ። በአማን ቅዱስ። ዘዜነወ ማርቆስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ይቕረ በለልና። ብወንጌልካ ምርሓና፣ ብሓይሊ ሓይልኻ ደግፈና፣ ግብርና ሓዲግካ ተዓረቐና። ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና፣ ኣውደ ዓመትና ባርኸልና፣ ቀድሰልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ሽምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ኣስተስርይልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ጽድቆ ዘኣውፈየኒ ኣውፈይኩከ። መንግስቲ ኣምላኽ ቀሪባ ኣላ እሞ ኣሚንኩም ተነስሑ። እዚ ቃል እዚ ናይ ጎይታናን መድሓኒናን ኢየሱስ ክርስቶስ እዩ። ንክብረ መንግስቱን ዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 15 ካብ ቁጽሪ 42 ክሳዕ ፍጻሜ። ምስ መሰየ መዓልቲ ምድላው ማለት ድሮ ሰንበት ስለ ዝነበረት፣ ዮሴፍ በዓል ኣርማትያስ ሕፉር መኻሪ ንመንግስቲ ኣምላኽ ዝጽበያ ዝነበረ መጸ። ደፊሩ ናብ ጲላጦስ ኣትዩ ኸኣ ስጋ ኢየሱስ ለመኖ። ጲላጦስ ድማ ቀልጢፉ ብሙማቱ ገረሞ። ነቲ ሓለቓ ሚእቲ ጸዊዑ ድሮዶ መይቱ ኢሉ ሓተቶ። ካብቲ ሓለቓ ሚእቲ ምስ ተረድአ ስጋኡ ንዮሴፍ ሃቦ። ንሱ ድማ ኣውሪዱ ቦፍታ ዓዲጉ በቲ ቦፍታ ገነዞ። ኣብ ከውሒ ኣብቲ እተቐብረ መቓብር እውን ኣንበሮ። ነቲ ኣፍ መቓብር ከኣ ብእምኒ ዓጸዎ። ማርያም በዓልቲ መግደላን ኣደ ዮሳን ድማ ኣበይ ከም ዘንበርዎ ይርእያ ነበራ። እዝኒ ዘለዎ ይስማዕ። ንኣምን ቃለ ቅዱስ ወንጌል። ንመጽሓፈ ኪዳን ዘነገሮም እግዚእነ ኣምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ሀብተ ረድኤቱ የሀሉ ምስለ ኩልነ ህዝበ ክርስቲያን ለዓለመ ዓለም። ኣሜን። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ተሰቅለ ዲበ ዕፀ መስቀል ተሣሃለነ። እግዚአብሔር ቅዱስ ኃያል ቅዱስ ሕያው ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግማይ ይመጽእ በስብሐት። ይኰንን ሕያዋነ ወሙታነ። ተሣሃለነ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ፣ ይእዜኒ ወዘልፈኒ። ለዓለመ ዓለም። አሜን ወአሜን። ለይኩን ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። አእኩትዎ ለአምላኩ። ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥ ንዓኻ ንኣ መሰረት ጥበባትን ዓቃቢ ኣልባብናን ዓይኒ ልብናና ዘብራህኻልና ጸልማት ሕልናና ርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፋት ወፌ ናይ ጥሰ መስቀል ወድኻ ደሓንካዮ። ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ጠፍአ ደለኻዮ ብሞት ወድኻ እውን ተበጀኻዮ። ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጎይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ። እዚ ኣጋእዝቲ ብኣኩየቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ስጋ እተገልጸ ቃል ካብ ኣርዑት ኃጢኣት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ኦ ጎይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ኦ ወሃቢ ሕይወት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም ተሰዱ ዝቕበሎምን ዝረዶምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒን ጥሙያት ዝሓልን ግፋዕ ዝበቀለሎም ዓርኪ ምእመናን ጻድቃን ዝምስክረሎም ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳን ዘኽታማት ዝኣሊ ነታ ምራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቅኑዕ መራሒ ዝህብ ኦ ጎይታ ከዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቕሪ ወድኻን ጎይታና ኢየሱስን ብምስጋናን ጽንዓትን ዘለካ ንዘለኣለም ኣለም። ዘባቱ ለከ ስብሐት ወኢሄዝ ለዓለመ ዓለም። ኣሜን። ስብሐት ለኣብ ለዘአንቅሀነ እምክቡድ ይደልዎሙ ለኣብ። ስብሐት ለወልድ ፈወሰነ እምጽኑዕ ሕማም። ይደልዎ ለወልድ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደልዎ ለመንፈስ ቅዱስ። ኣሜን ይበሉ መላእክተ ሰማይ በኪዳነ ቃሉ ስሉስ በኣካሉ በኣማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጸሎትና፣ ለመናና፣ ምህላና፣ ጾምና፣ ሱባኤና ኩሉ ድማ ተቐበለልና። ተቐቢልካ ድማ መዓት ዘቑርብ፣ ምሕረት ዘውርድ፣ መወዳእታ ኩልና ዘጸብቕ ግበረልና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ድማ ሰላም ሃበና። ቅዱስ እግዚኣብሔር ኣምላኽና፣ እዚ ኣብ ከባቢና እንሪኦ እንሰምዖ ዘለና ውግእን ወረ ውግእን ከርተትን ስደትን ብርሰትን ዕንወትን ጥምየትን ጽምእን ዕርቃንን ሕሰምን መከራን እግዚኣብሔር ኣምላኽና ንስኻ ንኹሉ ነገር ብጽቡቕ ቀይረልና፣ ነቲ ዝጎበጠ ኣቕንዓልና፣ ነቲ ዝጸልመተ ኣብርሃልና፣ ነቲ ዝኸፍአ ኣጸብቐልና፣ ነቲ ዝመረረ ጥዕመልና። እግዚኣብሔር ኣምላኽና ንዝጨከኑ ኣራህርህ፣ ሕማቕ ንዝገብሩ እግዚኣብሔር ኣምላኽና ሓሳቦም ለውጠልና፣ ሕማቕ ንዝገብሩ ኣእዳዎም ሓዘልና። ቅዱስ እግዚኣብሔር ኣምላኽና ኣውደ ዓመትና ባርኸልና፣ ቀድሰልና፣ ብኢድ መላእኽትኻ ድማ ሓልወና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ኣስተርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ዝኸበርኩም ህዝበ እግዚኣብሔር፣ ነዚ ቅድስት ቤተ ክርስቲያን ትህቦ ናይ ጸሎተ ሰርክ ኣገልግሎት፣ ብፍላይ ከኣ ሎሚ ዕለተ መድኃኒት በዓለ ስቅለት ዓለም ዝደሓነትሉ መዓልቲ ብምዃኑ ንዝወሃብ ኣገልግሎት ኣብ ርሑቕን ኣብ ቀረባን ትከታተልዎ ዘለኹም እሴተ ጻድቃን ዓስበ ትሑታን ይኽፈልኩም ትብል ቅድስት ቤተ ክርስቲያን። ኣብ ቅድስት ቤተ ክርስቲያን ክትመጹ እናደለኹም በቲ ዘሎ ጸገም ምኽንያት ክትመጹ ዘይከኣልኩም እንተኾነ፣ ኣብ ዘዘለኹም ኾንኩም ብኣንቃዕድዎን ምጥባትን ትከታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም ነቶም ኣብ ጸበባ፣ ኣብ ራህዋ፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንዓና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ነዚ ኣብ ጸሎተ ሰርክ ተሰሪዑ ኣቦና ኣቐድም ኣቢሎም ዘንበቡልና ወንጌላዊ ቅዱስ ማርቆስ ኣብ ዝጸሓፎ ምዕራፍ 15 ካብ 42 ክሳብ ፍጻሜ። ምስ መሰየ መዓልቲ ምድላው ማለት ድሮ ሰንበት ስለ ዝነበረት፣ ዮሴፍ በዓል ኣርማትያስ ሕፉር መኻሪ ንመንግስቲ ኣምላኹን ዝጽበያ ዝነበረ መጸ። ደፊሩ ናብ ጲላጦስ ኣትዩ ኸኣ ስጋ ኢየሱስ ለመኖ። ጲላጦስ ድማ ቀልጢፉ ምሟቱ ገረሞ። ነቲ ሓለቓ ሚእቲ ጸዊዑ፣ "ድሮ ዶ ሞይቱ እዩ?" ኢሉ ሓተቶ። ካብቲ ሓለቓ ሚእቲ ምስ ተረድአ ስግኡ ንዮሴፍ ሃቦ። ንሱ ድማ ኣውሪዱ ብፍታ ዓዲጉ በቲ ብፍታ ገነዞ፣ ኣብ ከውሒ ኣብ ተወቕረ መቓብር እውን ኣንበሮ። ነቲ ኣፍ መቓብር ከኣ ብእምኒ ዓጸዎ። ማርያም በዓልቲ መግደላን ማርያም ኣደ ኢየሱስን ድማ ኣበይ ከም ዘንበርዎ፣ ማርያም ኣደ ዮሳን፣ ቀኒየለይ ኣቦና፣ ድማ ኣበይ ከም ዘንበርዎ ይርእያ ነበራ። ትሰምዕ እዝኒ ዘላቶ ይስማዕ በለ ጐይታ ንደቀ መዛሙርቱ። ከም ፍቓድ እግዚኣብሔር ኣብዛ ቅድስቲ ደቂቕ እነስተንትኖ ቃል እግዚኣብሔር ንመንግስቲ ኣምላኽ ይጽበ ነበረ። ከመይ ዝመሰሉ እዮም ንመንግስቲ ኣምላኽ ዝጽበዩ? እንታይ ረብሓ ስለ ዘለዎ እዮም ንመንግስቲ ኣምላኽ ዝጽበዩ? እንታይ ዋጋ ከፊሎም እዮም ንመንግስቲ ኣምላኽ ድልዋት ዝኾኑ? ዮሴፍ ሃብታም ሰብኣይ ኢሉ፣ በዓል ኣርማትያስ ኢልዎ፣ ዓዲ ኣርማትያስ፣ ሕፉር መኻሪ፣ እግዚኣብሔር ኣብ ቅድሚ ሰብን ኣብ ቅድሚ ኣምላኽን ሞገስ ዝሃቦ ንመንግስቲ ኣምላኽ ዝጽበ እዩ። ጽሑፍ ብምንባብ ጥራይ ዘይኮነ፣ ብግብሪ ንመንግስቲ ኣምላኽ ዝጽበ። ገና ኣብ መሬት ኩሉ መሊእዎ እናሃለወ፣ ንሞት ብሃንቀውታን ብሓጎስን ንጽበ ስለ ዝነበረ፣ ኣብ ከውሒ፣ ከውሒ ነዲሉ መቓብር ከዳሉ ክንደይ ግዜ ከም ዝወስድ ታራ ጉድጓድ ኣይነበረን። ከውሒ ነዲሉ ንመቓብሩ፣ መቓብሩ ዝኾኖ ንመንግስቲ ኣምላኽ ዝጽበ፣ ኣምላኽ ኣብ ዝጽውዖ መዓልቲ ምስቶም ብርሃን ለቢሶም ብርሃን ተጓናጺፎም ናይ ዘለኣለም ክብሪ ዝወርሱ ምእንቲ ክኸውን መቓብሩ ኣዳልዩ። ወንጌላውያን ገሊጾምልና ከም ዘለዉ ኣብቱ ንዕኡ ኢሉ ዘዳለዎ መቓብር ኣቐመጦ እዩ ዝብል። ንመንግስቲ ኣምላኽ ይጽበ ነበረ። ዮሴፍ በዓል ኣርማትያስ ሕፉር መኻሪ ንመንግስቲ ኣምላኽ ደኣ ይጽበ ነበረ እምበር ኣብቲ ግብሮምን ምኽሮምን ሕብረት ኣይነበሮን። በዓል ስልጣን እዩ፣ ኣብ ጉባኤ ኣይሁድ ኣብ ማእከሎም እዩ ነይሩ። ስለዚ ንመንግስቲ ኣምላኽ ምጽባይ እዩ ዝብል ኣርእስትና። ህዝበ እግዚኣብሔር ዕለተ ስቕለት ካብታ ኣዳምን ሄዋንን ዝወደቑላ ደቂቕ ጀሚሩ እቲ ተስፋ ኣብ ዘፍጥረት ምዕራፍ 3 ቁጽሪ 15 ዘርኢ እታ ሰበይቲ ርእሲ ተመን ክጭፍልቕ እዩ ዝብል ተስፋ እዩ ተዋሂቡ። ኪነ ጥበቡ ናይ እግዚኣብሔር ዘርኢ ሰብኣይ ኣይኮነን እቲ ትንቢት፣ ዘርኢ እታ ሰበይቲ ርእሲ ተመን ክጭፍልቕ እዩ። ነዛ ዕለት እዚኣ ኣንስእ ኃይለከ ወነዓ ኣድኅነነ ስምዓነ ኣምላክነ ሚጠነ ኣምላክነ እናበሉ ኩሎም ነቢያት ነዛ መዓልቲ እዚኣ ይጽበዩ ነይሮም። ነዛ መዓልቲ እዚኣ ተስፋ እናገበሩ፣ ነዛ መዓልቲ እዚኣ እናጠመቱ እዮም ነቲ ኩሉ ናይ ትንቢት ጸጋ፣ ስደትን መከራን ሞትን ማእሰርትን ማሕነቕትን መቕተልትን እናጾሩ ተሰኪሞሞ ሓሊፎም። ድሕሪ ስቕለት ዘለዉ ኣበው ከኣ ካብታ ስቕለት ተበጊሶም እዮም ኣብ በረኻን ኣብ በዓታትን ኣብ ጎዳጉዲ ምድርን ኮለል በሉ። ዓለም ንዓኣቶም ዘይትበቅዕ ኮይና እዩ። ምኽንያቱ ትጽቢቶም ንመንግስቲ ኣምላኽ ስለ ዝኾነ እዩ። ስለዚ ኣብ መስቀል ሎሚ ዕለተ መድኃኒት ክንብል ከለና ኣብ መስቀል ጎይታ የሱስ ክርስቶስ ዝጸረልና 13 ሕማማተ መስቀል፣ ኣብ መስቀል ኮይኑ ጎይታ የሱስ ክርስቶስ ዝተዛረቦ ሸውዓተ ግዜ ኣጽራሃተ መስቀል ትብሎን ቅድስት ቤተ ክርስቲያን። እዚኦም ኣጽራሃተ መስቀል ጎይታ የሱስ ክርስቶስ ምስ ተሰቕለ ኣብ ምድሪ ኣብ ሰማያት ዝተፈጸሙ ሸውዓተ ተኣምራት እዚኣቶም እናስተንተና ኢና ክብረ መስቀል፣ ውዕለት መስቀል ንዝክር። ኣብ መስቀል ነቲ ጸላኢና ዝኾነ ዲያብሎስ ቀቲሉልና። ኣብ መስቀል ነቲ መጽሓፍ ዕዳ ኣዳም ገብሩ ለዲያብሎስ፣ ሄዋን ኣመቱ ለዲያብሎስ ዝነበረ መጽሓፍ ዕዳ ኣብ መስቀል ቀዲዱ፣ ከምቲ ኣብ ቆላስይስ ምዕራፍ 2 ገሊጽዎ ዘሎ፣ ነቲ መጽሓፍ ዕዳ ደምሲሱ፣ ነቲ ጸላኢ ኣብ መስቀል ቀቲሉ፣ ብመስቀሉ ዓወት ሂብና፣ ብመስቀሉ ህይወት ሂብና። ስለዚ ኸኣ ቅድስት ቤተ ክርስቲያን መስቀል ኃይልነ፣ መስቀል ጽንዕነ፣ መስቀል ቤዛነ፣ መስቀል መድኃኒተ ነፍስነ፣ ኣይሁድ ክህዱ ሲኦለ ወረዱ፣ ንሕነሰ ኣመነ ወእለ ኣመነ ብኃይለ መስቀሉ ድኅነ። ነዚ መስቀል እዚ ተስፋ ገይሮም፣ ነቲ ኣብ መስቀል ዝተገብረ ውዕለት፣ ካብቲ ብዙሕ ኣብ መስቀል ዝኸፈለልና ጎይታ የሱስ ክርስቶስ ጸረፍዎ፣ ኣቃለልዎ፣ ኣጸለምዎ ይብል። ወንጌል ሉቃስ ምዕራፍ 23 ቁጽሪ 11። ካልኣይ፣ ኣብ ገጹ ጡፍ በልሉ። ማቴዎስ 26:67፣ ነቲ ብኣፍ ኣጋንንቲ፣ ብኢድ ኣጋንንቲ ዝግረፍ ዝነበረ ህይወት ወዲ ኣዳም ናጻ ከውጽእ ምእንቲ፣ ብፍጡራቱ ኣብ ክንዳይን ኣብ ክንድኹምን ኣብ ገጹ ረሲኣን ቱፍ ኢሎምሉ እዩ። ወተወክፈ ምራቀ ርኩሳን ወበምራቁ ዘአሕየወ ዕዉራን ኢሎም ቅዱሳን ኣቦታትና ኣብ ሃይማኖተ ኣበው ገሊጾሞ ኣለዉ። ቅዱስ ሄኖሬዎስ፣ ቅዱስ ሄኖሬዎስ እቲ ብጥፍጣፉ ዓይነ ስውር ዘሕወየ ጎይታ ኣብ ገጹ ረሲኣን ጡፍ በሉሉ። ስለዚ እዚ ካልኣይ ሕማማተ መስቀል ትብሎ ቅድስት ቤተ ክርስቲያን ወሪቀ ምራቅ ትብሎ። ሳልሳይ፣ ገሊኦም ድማ ጸፍዕዎ። እዚ ተጸፍኦ መልታሕቲ ዝብል እዩ። ኣብ ማቴዎስ 26:7 ኢና ንረኽቦ። ራብዓይ፣ እስኪ ተነበየልና እናበሉ ወቕዕዎ፣ ተኮርኦ ርእሲ ንብሎ ማለት እዩ። ርእሱ ብበትሪ ገይሮም ይቕጥቅጥዎ ነበሩ እዩ። 26:68 ኣብ ወንጌል ማቴዎስ ኢና ዘለና። ቁጽሪ 5 ኣሲሮም ወሰድዎ እዩ። ማቴዎስ 27 ቁጽሪ 1 ተኣስሮ ድሕሪት፣ ዝኣሰሩከ ድሕሪተ እንዳበለት ቅድስት ቤተ ክርስቲያን ኣብዚ ኦዞ ወረድከ ንግሆን ምሸትን ትዝክሮ ውዕለት ኣምላኽ ንዓና ካብ ማእሰርቲ ክፈትሕ ምእንቲ ከም ሓደ ገበነኛ፣ ሓለቓ ገበነኛታት ንድሕሪት ኣሲሮም ኣብ መጋባእያ ኣቕሪቦምዎ እዩ። ቁጽሪ 7 ገረፍዎ፣ ክሰቕልዎ ኸኣ ኣሕሊፎም ሃብዎ። ተቀስፎ ዘባን ትብሎ ቅድስት ቤተ ክርስቲያን ማቴዎስ 27:26 ኣብ ብሉይ ኪዳን ገበን ዝገበረ ሰብ 40 እዩ ግዜ እዩ ዝግረፍ። 40 ዝተገርፈ ኸኣ ኣይስቀልን እዩ። ኣይሁድ ግን 39 ምስ በጽሑ ቁጽሪ ተጋጊና እናበሉ 6666 ግዜ ክሳብ ስግኡ ተወዲኡ መሰናግል ዘባኑ ክሳብ ዝረአ ገሪፎሞ። እዚ ኸኣ ነቲ ነፍሳት ኣብ ሲኦል ዝግረፍዎ ዝነበሩ ውዕለት ክኸፍል፣ ምኽንያቱ ከሓሲ እዩ፣ ተበጃዊ እዩ፣ መድሓኒ እዩ። ሻውዓይ ክዳኑ ቀንጢጦም ቀይሕ ክዳን ከደንዎ። ወኣልበስዎ ከለሜዳ ዘለይ ለዘያለብሶሙ መጣሂቶ ግርማ ለሱራፌል። ነቲ ንሱራፌል ናይ ክብሪ ብርሃን፣ ናይ ክብሪ ናይ ብርሃን ካባ ዘልብሶም ጎይታ ንላግጺ ቀይሕ ክዳን ከደንዎ። ንጉስ ኣይሁድ እየ ኢኻ ትብል፣ ንጉስ ኣይሁድ እዮም ዝብሉኻ እሞ ነንግሰካ ኣለና ክብሉ ንላግጺ ቀይሕ ክዳን ከደንዎ። ማቴዎስ 27 ቁጽሪ 8። ሸሞንተ ካብ እሾኽ ኣኽሊል ተኒጎም ኣብ ርእሱ ደፍኡሉ። ኩሉ መሳምር እዩ፣ ንኩሉ ኣካላቱ እዩ ብሓንሳብ ዝወግኦ። ኩሉ ካብ ርእሱ በቲ እሾኽ ዝወረደ፣ ምናልባት ስእሊ ናይ ጎይታና የሱስ ክርስቶስ እንድሕር ርኢኹም፣ በቲ ተንገ ኣክሊል ኣብ ርእሱ ከሎ ነጠብጣብ ደም ዝረአ ኣሎ። ንዓና ነቲ ዝኸፈሎ ውዕለት ንመዘከርታ እዩ። ማቴዎስ 27:9። ኣክሊለ ዘሶክ ኣስተቀጸሉከ ከመ ለነ ታስተቀጽለነ ኣክሊለ ህይወት ዘለኣለም። ንዓና ኣኽሊል ህይወት፣ ናይ ዘለኣለም ኣኽሊል ህይወት ክብሪ ምእንቲ ክደፍኣልና፣ ንሱ ምእንታና ኣኽሊል እሾኽ ኣብ ርእሱ ደፍአ። ታሽዓይ ኣብ የማናይ ኢዱ ዘንጊ ኣትሒዞም ኣላገጽሉ። ዘንጊ ሂቦም ንጉስ እየ ኢኻ ትብል እናበሉ የላግጽሉ ነበሩ። ማቴዎስ 28:29። ጡፍ እውን በልሉ፣ እቲ ዘንጊ ኣግዲፎም ከኣ ርእሱ ወቕዕዎ። ተኮርኦ ርእሲ ኣቐዲምና ክልቲአን ተጠቒሰን ነረን። ማቴዎስ 27:30። ቁጽሪ 11 መስቀሉ ጸይሩ ጎልጎታ መጸ። ዮሃንስ 19:27 ኣብ ኢየሩሳሌም ክትነግዱ እግዚኣብሔር ዝፈቐደልኩም እቲ ፍኖተ መስቀል ዝብል ጎይታ የሱስ ክርስቶስ 14 ግዜ መስቀሉ ተሸኪሙ ዝወደቐሉ ምልክት ተገይርዎ ኣሎ። እቶም ዘይረኣኹሞ ኸኣ ኣምላኽ ኣብ ዝፈቐዶ ክትርእይዎ ብተስፋ ንጽበ። ስለዚ መስቀሉ ጸይሩ ጎልጎታ እናወደቐን እናተስአን ነቲ መዳቕናን ምትሳእናን ዋጋ ክኸፍል ምእንቲ፣ ወንጌላዊ ዮሃንስ 19:17። ቁጽሪ 12 ምስ ሓሞት ዝተሓወሰ መጺጽ ክሰቲ ሃብዎ። 27 ማቴዎስ 34 ጸማእኩ ምስ በለ ካብተን ሸውዓተ ጽርሃተ መስቀል እየን። ጎይታ የሱስ ክርስቶስ ነቲ ጽምኣት ወዲ ሰብ ንዘለኣለም ከርዊ ምእንቲ ኣብ መስቀል ኮይኑ ጸማእኩ ምስ በለ፣ ንሕና ሰባት ግን ነቲ ባሕርታትን ውቅያኖሳትን ቀላያትን ኣፍላግን ዝፈጠረ ኣምላኽ ዝፈጠረ ጎይታ ዝሑል ማይ እንተሃብዎ ክብሪ ከይኮኖ ምእንቲ፣ ዝሑል ማይ እንተሃብዎ ጽድቂ ንኸይኮኖም ሓሞት ዝተሓወሶ ብመጺጽ ኣስተይዎ። ብሂኣ ዘምስለ ሃሞት ኣስተዩከ ከመ ለነ ታስትየነ ማየ ህይወት ዘለኣለም እዩ። ንዓና ማይ ህይወት፣ ፈለገ ህይወት ምእንቲ ከተስትየና ንዓኻ መጺጽ ኣስተዩኻ እዩ። ቁጽሪ 13፣ ሽዑ ሓደ ካባታቶም ጎድኑ ጎዩ ሰፍነግ ኣልዒሉ መጺጽ መሊኡ ብዘንጊ ገይሩ ኣስተዮ። ማቴዎስ 27:48። መበል 13 ጎኑ ብኺናት ወግእዎ። 19 ዮሃንስ 34። ብጎኒ ማይ ብጎኒ ምስ ተወግአ ምስ ሞተ ማለት እዩ። ጽሩይ ማይን ውዑይ ደምን ካብ ጎኑ ፈሲሱ እዩ። እዚ መስቀል ክንዝክር ከለና፣ በዓለ ስቅለት ክንዝክር ከለና፣ እዚኦም እዩ ዋጋ ከፊሉልና እዩ። ምስቲ ዘለና ግዜ እቶም ሸውዓተ ጽርሃተ መስቀል ካብቲ ዝገብርዎ ኣይፈልጡን እዮም እሞ ኣይተሓዘሎም ዝብል ነዴና ቅድስት ድንግል ማርያም ብዮሃንስ ገይሩ ንዓና በዴና ብዮሃንስ ገይሩ ነዴና ቅድስት ድንግል እንሆ ወድኺ እንሃ ኣዴኻ ዝበሎ፣ ከምኡ እውን ነቲ ኣብ የማኑ ተሰቕለ ሽፍታ ሎሚ ምሳይ ኣብ ገነት ትህሉ ኢኻ ዝበሎ፣ ኤሎሄ ኤሎሄ ለማ ሰበቅታኒ ዝበሎ፣ ጸማእኩ ዝበሎ፣ መወዳእታ ኸኣ ወይቤ ተፈጸመ ኩሉ እዩ። ንኹሉ ኣብ መስቀል ፈጺሙልና። ጎይታ ክስቀል ከሎ ሸውዓተ ተኣምራት ኣብ ሰማይን ኣብ ምድርን ተፈጺሞም ኣለዉ። ንሶም ከኣ ግዜ ጌርና ካብ መጽሓፍ ቅዱስና ክንሪኦም ቅድስት ቤተ ክርስቲያንና ተዘኻኽረና ኣላ። ኣርእስትና ንመንግስቲ ኣምላኽ ምጽባይ እዩ። ዝኾነ ሰብ ንመንግስቲ ኣምላኽ ክጽበ ኣይክእልን። ሃይማኖት ስለ ዘለዎ፣ ኣገልጋሊ ቤተ ክርስቲያን ስለ ዝኾነ ጥራይ መንግስቲ ኣምላኽ ክጽበ ኣይክእልን። እቶም መንግስቲ ኣምላኽ ዝጽበዩ ኣዒንቲ ልቦም ዝበርሃሎም፣ ውጽኢት ሓጢኣትን ምረረ ገሃነመ እሳትን ክብሪ ጽድቅን ዘለኣለማዊ ክብሪ ሃገረ ህይወት ነዚ ዝረኣዩን ነዚ ዘስተማቐሩን እዮም። እዚ ራእይ እዚ ኸኣ ብዓይኒ ስጋ ብሞያ ብኣገልግሎት ዝረአ ኣይኮነን። እቲ ኣብ የማን ጎይታ ተሰቒሉ ዝነበረ ሽፍታ ዝረኣዮ ነገር ብዓይኒ ስጋ ዝረአ ኣይኮነን። እግዚኣብሔር ዘስተውዕል ኣእምሮ ይሃበና። ልቢ ኣምላኽ ዳዊት ኣብ ሕግኻ ተኣምራት ክርእስ ኣዒንተይ ክፈተለይ እናበለ ይጽሊ ነይሩ። እቲ ኣብ የማን ጎይታ ተሰቒሉ ዝነበረ ሽፍታ ዝሪኦ ዝነበረ ኣብ ማእኸል ሸፋቱ ዝተሰቕለ ሰባት ገበነኛ ኢሎም ዝሰቐልዎ ታራ ስጋ እዩ። እቲ ኣብ የማን ጎይታ ዝነበረ ሽፍታ ዝሪኦ ዝነበረ ግን ጎይታ የሱስ ክርስቶስ ኣብ መንበር ጸባኦት ኮይኑ ዘለኣለማዊ ክብሩ ምስጢረ መለኮት ስለ ዝተገልጸሉ፣ ምኽንያቱ ክብሎ ከሎ ኣብ መንግስትኻ ተዘከረኒ። መንግስቱ ተሳዒሩስ ጸላእቱ ኣብ መስቀል ሰቒሎሞ ገበነኛ ንዝበልዎ ሰብ መንግስቲ ኣለዎ ክትብሎ ኣይትኽእልን ኢኻ። ስለዚ እቲ ኣብ የማን ጎይታ ተሰቒሉ ዝነበረ ሽፍታ ዝሪኦ ዝነበረ ብዓይኒ መንፈስ እዩ ዝርኢ ነይሩ። መንበረ ጸባኦት፣ መንግስተ ሰማያት፣ ክብሪ ጎይታ የሱስ ክርስቶስ ዘለኣለማዊ መለኮቱ ስለ ዝተገልጸሉ እዩ። ኦ ጎይታይ፣ ሎሚ ኣብ መንግስትኻ ተዘከረኒ። ስለዚ ንመንግስቲ ኣምላኽ ምጽባይ ከምቲ ኣብ የማን ጎይታ ዝተሰቕለ ሽፍታ ተስፋ ከይቆረጸ፣ ኣነ ደኣ ገበነኛ እንድየ ከመይ ኢሉ ክዝከረኒ ከይበለ፣ ምስጢር ኣምላኽ ተገሊጹሉ ምእንቲ ገበነኛታት ከም ተሰቕለ ፈሊጡ፣ ጎይታይ ኣብ መንግስትኻ ተዘከረኒ። ልዕሊ ኩሉ ቅድስት ቤተ ክርስቲያን ተዘከረኒ እግዚኦ በውስተ መንግስትከ በከመ ተዘከርኮ ለፈያታዊ ዘየማን እናበለት እያ ብኽብሪ ትዝክሮ ዘላ። ንመንግስቲ ኣምላኽ ምጽባይ። ቀዳማይ ነጥብና፣ ንመንግስቲ ኣምላኽ ዝጽበዩ ከመይ ዝመሰሉ ሰባት እዮም? ኣዒንቲ ልቦንኦም ዝኸፈተሎም፣ ውጽኢት ሓጢኣትን ምረረ ገሃነመ እሳትን ዝተገልጸሎም፣ ክብሪ ጽድቅን ጣዕሚ መንግስተ ሰማያትን ከስተማቕሩ ዝኸኣሉ እዚኣቶም እዮም ንመንግስቲ ኣምላኽ ዝጽበዩ። ንመንግስቲ ኣምላኽ ዝጽበ ኸኣ ኩሉ ዋጋ እዩ ዝኸፍል። ዮሴፍ ስጋ ጎይትኡ ክወሃቦ ጥራይ ኢሉ ኣይኮነን። እምበኣር ንስኻ ወዶ መዝሙሩ ኢኻ ኢሎም ምስኡ እንተሰቒሎሞ፣ ምስኡ እንተቐቲሎሞ ኸኣ ዓርቢ ምስ ጎይትኡ ክመውት ኢሉ እዩ ብትብዓት ናብ ጲላጦስ ከይዱ። እግዚኣብሔር ግን ሞገስ ሂብዎ። ስለዚ ዮሴፍ ንመንግስቲ ኣምላኽ ዝጽበ ነበረ። ከመይ ዝመሰሉ እዮም ንመንግስቲ ኣምላኽ ዝጽበዩ? እታ ካልኣይቲ ነጥብና፣ ንመንግስቲ ኣምላኽ ምጽባይ እንታይ እዩ ረብሕኡ? ኣበይ ኢና ኸ ክንጽበ ዘለና? በቲ ንሕና ዝደለናዮ፣ በቲ ንሕና ዝመስለና፣ በቲ ንሕና ዝጠዓመና ዘይኮነስ፣ በቲ እግዚኣብሔር ዝደልዮ ኣገባብ፣ በቲ እግዚኣብሔር ዝደልዮ ግዜ፣ በቲ እግዚኣብሔር ዝደልዮ ቦታ፣ በቲ እግዚኣብሔር ዝደልዮ ኩነታት ኮይንና ክንጽበዮ ከለና እዩ ትጽቢትና ሙሉእ ዝኸውን። ኣብ ትንቢት ኢሳያስ ምዕራፍ 26 ቁጽሪ 8፣ "ወእግዚኣብሔር ኣብ መገዲ ፍርድኻ ተጸበናካ፣ ስምካን ዝኽርኻን ናፍቖት ነፍስና እዩ።" ወእግዚኣብሔር ኣብ መገዲ ፍርድኻ ተጸበናካ። ኣብቲ ንስኻ ዝመደብካዮ መገዲ፣ ኣብቲ ንስኻ ዝወሰንካዮ ውሴ፣ ኣብኡ ኮይንና ተጸበ። ብዙሓት እዮም ኣብ መንፈሳዊ ህይወት ንእግዚኣብሔር ዝጽበይዎ። ክጽበይዎ ከለዉ ግን በቲ ንሳቶም ዝደለይዎ ግዜ፣ በቲ ንሳቶም ዝደለይዎ ኣገባብ ዝጽበይዎ እሞ ምስ ዕላማ ኣምላኽ ተጋጭዩ ትጽቢቶም ከይሰመረሎምን ከይሰለጦምን ይተርፍ። ስለዚ፣ ነቢ ልኡለ ቃል ነቢ ኢሳያስ "ወእግዚኣብሔር" ኢሉ፣ "ኣብ መገዲ ፍርድኻ ተጸበናካ፣ ስምካን ዝኽርኻን ናፍቖት ነፍስና።" ነፍሶም ኣይኮነን፣ ድልየቶም ኣይኮነን፣ መገዶም ኣይኮነን፣ ስምካን ዝኽርኻን ናፍቖት ነፍስና። 24 ጸዊዖሞ ንእግዚኣብሔር ብጸሎት ብውዳሴ፣ ዋላ ሓንቲ መዓልቲ ክጸግብዎ ናፍቖቱ ክወጻሎም ዘይክእል ቅዱሳን እዮም። ስምካን ዝኽርኻን ናፍቖት ነፍስና እዩ። ወእግዚኣብሔር ኣብ መገዲ ፍርድኻ ተጸበናካ፣ ስምካን ዝኽርኻን ናፍቖት ነፍስና እዩ። ስለዚ ብኸመይ ኢና ንጽበዮ? ብኸመይ እዮም ቅዱሳን ተጸብዮሞ? እታ ካልኣይቲ ነጥብና እያ። እታ ሳልሰይቲ ንእግዚኣብሔር ምጽባይ እንታይ ረብሕኡ? ስለምንታይ እዮም ዝደኽሙ? ስለምንታይ እዮም ዝስደዱ? ስለምንታይ እዮም ዝጽረፉ? ስለምንታይ እዮም ዝግረፉ? ስለምንታይ እዮም ዝሞቱ? እንታይ ጠቕሚ ስለ ዘለዎ እዩ? ብዛዕባ ምጽባይ ካብ ሙሉእ መጽሓፍ ቅዱስ ብዕጽፊ ተጠቒሱ ዘሎ ኣብ ትንቢት ኢሳያስ እዩ። ሕጂ እውን ኣብ ምዕራፍ 20፣ ትንቢት ኢሳያስ ምዕራፍ 40፣ ይቕሬታ፣ ካብ 29 ክሳብ 30 ዘሎ፣ ክሳብ 31 ኢና ክንርኢ። ንድኹም ሓይሊ ይህብ፣ ንስኑፍ ከኣ ብርታዐ ይውስኽ። ኣጉባዝ ይደኽሙን ይሕለሉን፣ ኣባጽሕ ድማ ሰንከልከል ኢሎም ወድቁ። እቶም ንዓኻ ዝጽበዩኻ ግና ሓይሎም ይሕደስ፣ ከም ንስሪ ብኣኽናፍ ይድይቡ፣ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን። ክብሪ ንዝኽሪ ስሙ ይኹን። እቶም ንዓኻ ዝጽበዩኻ ግና ሓይሎም ይሕደስ፣ ከም ንስሪ ብኣኽናፍ ይድይቡ፣ ይጎዩ እሞ ኣይደኽሙን፣ ይኸዱ እሞ ኣይሕለሉን። እቶም ንዓኻ ዝጽበዩኻ ግና ከም ንስሪ ብኣኽናፍ ይድይቡ። ኣብ ታሪኽ ህዝበ እግዚኣብሔርን በዓል ሄኖክ ከመይ ገይሮም ብኽናፍ መንፈሳዊ ክንፊ ንሰማያት ከም ዝዓረጉ፣ በዓል ኤልያስ ብሰረገላ ሓዊ፣ በፍራስ ሓዊ ንሰማያት ከም ዝዓረገ፣ እዚ ናይቶም ብኣካለ ነፍሲ ናብ እግዚኣብሔር ብኽብሪ ዝድይቡ ክገልጽ ከሎ፣ ንስኻ ንድኹም ሓይሊ ትህብ። ስለዚ እቲ ንእግዚኣብሔር ምጽባይ ክንደክም ከለና ሓይሊ ይኾነና፣ ክንሰንፍ ከለና ኸዓ ብርታዐ ይኾነና። ኣጓብዝ ይደኽሙን ይሕለሉን፣ ኣባጽሕ ከኣ ሰንከልከል ኢሎም ወድቁ። እቶም ንዓኻ ዝጽበዩኻ ግና ሓይሎም ይሕደስ፣ ከም ንስሪ ብኣኽናፍ ይድይቡ፣ ይኸዱ እሞ ኣይደኽሙን፣ ይጎዩ እሞ ኣይሕለሉን። ስለ ቃላቱ እግዚኣብሔር ዝተመስገነ ይኹን። ጠቕሚ ንእግዚኣብሔር ምጽባይ ክሳራ ዘይብሉ ትጽቢት እዩ። ከም ፍቓድ እግዚኣብሔር ክንጽበዮ ከለና ንእግዚኣብሔር ተጸብዩ ዝሓፈረ የለን። ንእግዚኣብሔር ተጸብዩ ዋግኡ ዘይረኸበ የለን እዩ። ቅድስቲ ቤተ ክርስቲያን 2000 ዓመት ሙሉእ ክሳብ ምጽኣት ከኣ ዮሴፍ ወኒቆዲሞስ ገነዝዎ ለኢየሱስ በሰንዱናት፣ በከመ ገነዙከ ዮሴፍ ወኒቆዲሞስ በሰንዱናት እናበለት ቤተ ክርስቲያን 24 ሰዓት ንዮሴፍ ትዝክሮ ኣላ። ምእንቲ እቲ ሽዑ ዝነበረ ክብሪ ናይ ስጋ ኣብቲ ካቢነ ኣባል ብምዃኑ ንኽብሪ ኣምላኽ ሸለል ኢልዎ እንተ ዝነብር ግን ንቑሩብ ኣዋርሕ ንቑሩብ መዓልታት ብስጋ ከቢሩ ኣብ መንፈሳዊ ህይወት ኣይምተዘከረን እዩ። ናይ መወዳእታ ጥቕስና ንእግዚኣብሔር ምጽባይ እንታይ ይጠቕሙ ዝብል ኣብ ትንቢት ኢሳያስ 64 ቁጽሪ 4፣ ነቶም ዝጽበይዎ ከምቲ ንስኻ ዝገበርካሎም ዝገብር ካልእ ኣምላኽ ካብ ጥንቲ ኣይተሰምዐን፣ ኣብ እዝኒ እውን ኣይተዘነየን፣ ዓይኒ እውን ከቶ ኣይረኣየትን። ነቶም ዝጽበይዎ፣ ነቶም ዝጽበይዎ ከምቲ ንስኻ ዝገበርካሎም ክገብር ዝኽእል ኣምላኽ፣ ክገብር ዝኽእል ጎይታ፣ ክገብር ዝኽእል ንጉስ ኣብ ዓይኒ ኣይተራእየን፣ ኣብ እዝኒ ኣይተሰምዐን፣ ኣይተዘነየን፣ ዓይኒ እውን ከቶ ኣይረኣየቶን። ህዝበ እግዚኣብሔር ብዙሓት ትርኢና። ናይ መወዳእታ ጥቕስና ኣብ ጥበበ ሰሎሞን ምዕራፍ 19 ቁጽሪ 6፣ ህዝብኻ ምእንቲ ከይጉዳእሲ ፍጥረታት ኩሉ ብቓልካ ባህርዩ ለወጠ። ክብሪ ንዝኽሪ ስሙ ይኹን። ጥበበ ሰሎሞን 19 ቁጽሪ 6፣ ህዝብኻ ምእንቲ ከይጉዳእ ፍጥረት ኩሉ ብቓልካ ባህርዩ ለወጠ። ዳንኤል ኣብ ጉድጓድ ኣናብስቲ ክድርበ ከሎ ኣናብስቲ ባህሪኦም ክልውጡ ግድን። ኣናንያን ኣዛርያን ሚሳኤልን ኣብ ጉሁር ሓዊ ክድርበዩ ከለዉ ጉሁር ሓዊ ባህሪኡ ክሓድግ ግድን እዩ። ደቂ እስራኤል ናብ ባሕሪ ክኣትዉ ከለዉ ባሕሪ ከም ውሕጅ ዘይኮነስ ከም ግድግዳ ክነደቕ ግድን እዩ። እቶም ብእያሱ ዝምርሑ ታቦት ኣምላኽ ዝጸሩ ካህናት ባሕሪ ዮርዳኖስ ክሰግሩ ከለዉ ባሕሪ ዮርዳኖስ ደው ክብል ነይሩ። ጥበበ ሰሎሞን ምዕራፍ 19 ቁጽሪ 6፣ ህዝብኻ ምእንቲ ከይጉዳእ ፍጥረት ኩሉ ብቓልካ ባህርዩ ለወጠ። ዝኸበርኩም ህዝበ እግዚኣብሔር፣ ዓለም ተስፋ እንተገበርናያ እውን ዓለም ዝቆመትሉ የለን። ናብ ስጋ ተስፋ እንተገበርና እውን ስጋ ዝቆመሉ ሰብ የለን። ስጋ ዘይሓዞ የለን፣ ዘይደርበዮ የለን። ኣብ ስልጣንን ኣብ ሽመትን ተስፋ እንተገበርና ተሸይሙ ዘይተሰዓረ የለን። እዚ ክብሪ ግን ዘለኣለማዊ ክብሪ እዩ እሞ ትጽቢትና መንግስተ ሰማያት፣ ትጽቢትና እግዚኣብሔር፣ ትጽቢትና ዘለኣለማዊ ህይወት፣ ትጽቢትና ሓቂ፣ ትጽቢትና ጽድቂ፣ ትጽቢትና ቅድስና፣ ትጽቢትና ንጽህና ክኸውን ሎሚ ከም ኣቦና ዳዊት ኣብ ሕግኻ ተኣምራት ምእንቲ ክርእስ ኣዒንተይ ክፈተለይ ክንብል እሞ ምረረ ገሃነመ እሳትን ውጽኢት ሓጢኣትን ክብሪ ጽድቅን ተድላ ዘለኣለማዊ ህይወትን ርኢና ውሳኔና ሰማያዊ ትጽቢት ከም ዮሴፍ ንመንግስተ ሰማያት ክኸውን ትጽቢትና። እዚ እንተኾይኑ ኸዓ ጎይታ የሱስ ክርስቶስ ዓብዪ ተስፋ ኣትይልና ኣሎ። ኣብ ወንጌል ማቴዎስ ምዕራፍ 6 ቁጽሪ 33፣ ቅድሚ ኩሉ መንግስቲ ኣምላኽን ጽድቁን ድለዩ እሞ እትደልይዎ ዘበለ ካልእ ኩሉ ክውሰኸልኩም እዩ፣ ብሕልፊ ክወሃበኩም እዩ። ንበልዖ ድዩ፣ ንሰትዮ ድዩ፣ ንክደኖ ድዩ፣ ጥሪትና ድዩ፣ ደቅና ድዩ፣ ኩሉ ነገር እዩ። ምክንያቱ እግዚኣብሔር ህያው እዩ። እቶም ንእግዚኣብሔር ዘገልግሉ ርእሲ እምበር ጭራ ኣይክገብረኩም እየ ኢሉ እዩ። ቃል እግዚኣብሔር ከዓ ህያው እዩ። ጥራይ ተስፋና እግዚኣብሔር ክኸውን፣ ትጽቢትና መንግስተ ሰማያት ክኸውን እግዚኣብሔር ዘስተውዕሎ ኣእምሮ ይሃበና። ብሩኽ በዓል ስቕለት ይግበረልና። ስቕለት ከነብዕል ከለና፣ መስቀል ክንብል ከለና፣ መስቀል ክንኣስር ከለና፣ ነቲ ኣብ መስቀል ዝተገብረ ውዕለት ጎይታ የሱስ ክርስቶስ ኣብ መስቀል ዝበሎ ቃል፣ ኣብ መስቀል ዝተገብረ ተኣምራት ዘኪርና ብህይወት ምስ እነብረሉ ኢና ተጠቀምቲ ቅዱስ መስቀል፣ ተጠቀምቲ በረኸት መስቀል ንኸውን። እንተዘይኮይኑ ቅድስቲ ቤተ ክርስቲያን መስቀል፣ ጸወርቲ መስቀል ኣብ ኣርባዕተ ከም ዝክፈሉ፣ ቀዳሞት ከም ጴጥሮስ ክስቀሉሉ ኢሎም ዝሽከምዎ፣ ካልኦት ከም ኣይሁድ ክሰቕሉሉ ኢሎም ዝሕዝዎ፣ ሳልሳይ ከም ደቂ ኣስቄዋ ሰባት ክሰቕልሉ ከደናግሩሉ ኢሎም ዝሕዝዎ፣ ከምቲ ኣብ ከተማ ተሰሎንቄ ዝተረፈ ዴማስ ጣዕሚ ዓለም ምስ ረኣዩ፣ ዓለም ምስ ደኸሙ መስቀሎም ደርብዮም ዝኸዱ ኣርባዕተ እዮም ዘለዉ እሞ ከም ጎይታ መስቀልና ጼርና ኣብ ቅድሚ እግዚኣብሔር ክብሪ ንኽንረክብ ትጽቢትና ሰማያዊ ህይወት ክኸውን፣ ኩሉ ዝደለኹሞ ኸዓ ክውሰኸልኩም እዩ ኢሉ ተስፋ ሂብና ስለ ዘሎ፣ ሎሚ በዓለ ስቕለት፣ በዓለ መድሃኒት ከነብዕል ከለና ንስለ በዓል ዘይኮነስ፣ እቲ ኣብ መስቀል ዝተገብረ ውዕለት ዘኪርና ምስ ባህርየ መስቀል ዘይከይድ ባህርያት ንጉሕፈሉ። ሎሚ ውዕለት መስቀል ዘኪርና እግዚኣብሔር ዝኸብረሉ ሓድሽ ህይወት ንጅምረሉ ሰዓትን ግዜን ክኾነልና ቅድስቲ ቤተ ክርስቲያን ብኣጽንኦት ትምዕደናን ትመኽረናን ኣላ እሞ ሰሚዕና ክንገብር ጌርና ክንጸድቕ ናይ እግዚኣብሔር ቅዱስ ፍቓድ ይኹነልና። እግዚኣብሔር ቅዱስ ፍቓዱ ኮይኑ ንዓመታ ከምዚ ሕጂ ዘለናዮ ብጸሎተ ሰርክ ብስብሃት ብጸሎተ ሰርክ ዘይኮነስ ብማህሌትን ብቅዳሴን ብዕዶትን ብንስሓን ብጽድቅን ከነውዕሎ ናይ እግዚኣብሔር ቅዱስ ፍቓድ ይኹነልና። ጽን ኢልኩም ስለ ዝሰማዕኹም ንብትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ቃለ ህይወት ይስማዓልና። በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ። ምስጋና ይብጻሕካ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ፣ በጃ ኩሉ ዓለም፣ መስዋዕተ ድሕነትና፣ መስዋዕተ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ናጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። አሜን ሃሌሉያ፣ አልፋ ወኦሜጋ፣ አልፋ ወኦሜጋ። እግዚኦ ስምዓኒ ናብ ጸሎተይ ኣቕልብ፣ ስቓይ ትበል ብንብዓተይ። እግዚኦ ስምዓኒ ናብ ጸሎተይ ኣቕልብ፣ ስቓይ ትበል ብንብዓተይ። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ከምቲ ንዘኬዎስ ኣብ ቤተይ ምጻኒ፣ ብዓይኒ ምሕረት ጠምተኒ። ከምቲ ንዘኬዎስ ኣብ ቤተይ ምጻኒ፣ ብዓይኒ ምሕረት ጠምተኒ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። ኣብ እግዚኣብሔር ተስፋ ምግባር ሰናዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጽናንዒ እዩ። ኣብ እግዚኣብሔር ተስፋ ምግባር ሰናዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ሰናይ እዩ፣ እግዚኣብሔር ግና መጽናንዒ እዩ። ኣብ እግዚኣብሔር ተስፋ ምግባር ሰናዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ቅኑዕ እዩ፣ እግዚኣብሔር ግና መጽናንዒ እዩ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ እንግሰካ። ደስ እግዚኣብሔር ኣምላኽና ዝማሬና፣ ዝማሬ መላእኽቲ ተቐበልካ ተቐበለልና። ኣሜን። ሕጉስ ተሎ ይዘምር፣ ጸወ ተሎ ድማ ይጸሊ ኢልካና ኢኻ እሞ፣ ኣብ ሓጎስና ብመዝሙር፣ ተጸበና ድማ ብእምነት ንጸሎት ክንነቅሕ እስኻ ሓግዘና። ኣሜን። ከምቲ ቃልካ እተማሃርናዮ ድማ፣ ከምቲ ዮሴፍ ንመንግስቲ ኣምላኽ ተጸብዩ መንግስትኻ ዝወረሰ፣ ትጽቢትና፣ ሓሳብና፣ ድሌትና ኩሉ ድማ ንመንግስተ ሰማይ ክኸውን እስኻ ሓግዘና። ኣሜን። ኩሉ ትጽቢት እዛ ዓለም ንዓለም እዩ። ኣብ ዓለም ዝረኸብናዮ ኣብ ዓለም ኢና ገዲፍናዮ ንኸይድ እሞ፣ እግዚኣብሔር ኣምላኽና ነቲ ከንቱ ዘይኮነ ናይ ዓለም ክንርእስ እንታይ ደኣ ከም ዮሴፍ መንግስቲ ኣምላኽ እናተጸበና፣ ንመንግስቲ ኣምላኽ ደምካ ከም ዘስፈስካልና፣ ንመንግስቲ ኣምላኽ ስጋኻ ከም ዝቆረስካልና፣ ንመንግስቲ ኣምላኽ ድማ ኣብ መስቀል ከም ዝወዓልካልና ተረዲእና፣ ኩሉ ሓሳብና፣ ኩሉ ትጽቢትና፣ ኩሉ ድልየትና ንመንግስቲ ኣምላኽ ምሳኻ ክኸውን ንስኻ ሓግዘና። ኣሜን። ንስኻ ሓግዘና። ኣሜን። ኣብ ክንዲ ብግዝያዊ ብዘለኣለማዊ፣ ኣብ ክንዲ ብምድራዊ ብሰማያዊ፣ ኣብ ክንዲ ብስጋዊ ብመንፈሳዊ ክንሓስብ ንስኻ ሓግዘና። ኣሜን። ቅዱስ እግዚኣብሔር ኣምላኽና፣ ዲያብሎስ ብዛዕባ ዘለኣለማዊ፣ ብዛዕባ መንፈሳዊ፣ ብዛዕባ ሰማያዊ ክንሓስብ ኣይደልየናን እዩ። ብስጋዊ፣ ብምድራዊ፣ ብግዚኡ ኣሕሲቡ እዩ ከባእሰና፣ ከቋይቆና፣ ስራሕና ከረስዓና፣ ሓሳብና ክልውጠና ዝደሊ እሞ እግዚኣብሔር ኣምላኽና መንፈስ ቅዱስ ካሊእካ ኩሉ ትጽቢትና ንመንግስትኻ ይኹን። ኣሜን። እዚ በዚ ዕለት እዚ ዝተኸፍለልና ዋጋ ድማ መስተባሃልቲ እንታይ ስለ ዝገበርኩ እዩ ተኸፊልልኒ ኣይኮነን፣ ሕያውነትካ ጥራሕ ከም ምዃኑ ተረዲእና ንሕና ድማ ሕያዎት ክንከውን፣ ንሕና ድማ እግዚኣብሔር ኣምላኽና ሰብ ጽቡቕ ክንከውን ንስኻ ሓግዘና። ከምቲ ብየማንካ ተሰቕለ ሽፍታ፣ ምስቲ መንግስትኻ ምስ እትመጽእ ተዘክረኒ ዝበለካ እሞ፣ ሎሚ ምሳይ ኣብ ገነት ክትህሉ ኢኻ ዝበልካዮ፣ ንዓና ድማ እግዚኣብሔር ኣምላኽና ምስ መንግስትኻ ምስ እትመጽእ ተዘከረና። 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 ሰላም ኣውዒልካና ኢኻ ነመስግነካ። ሰላም ከተሕድረና ድማ ንልምነካ። ጾምና፣ ጸሎትና፣ ሱባኤና ኩሉ ድማ ተቐበለልና። ንስኻ እትሪኦ ግበረልና። ነናብ ቤትና ብደሓን ምለሰና። ብጭንቂ መከራ ዘለዉ ኣርህወሎም። ሕዙናን ኣጸናንዕ፣ ጥሙያት ንሳእ፣ እሱራት ፍታሕ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ንሕና ንዝበደሉና በደሎም ከም ዝሓደግናሎም በደልና ምሳና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም። ብሕሊናኺ ድንግል፣ ብስጋኺ ድንግል፣ ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ደስ ይበልኪ፣ ሓጢኣትና ሰረየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ፍትሐ ወይስረ እግዚእነ ኣምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ኩሉ ብሩክ ከሳቴ ብርሃን። ኣንቱም አበው ካህናት ወዲያቆናት ዲያቆናት ኣዕሩግ ሕፃናት በበስምክሙ ኩኑ ፍቱዋነ ወንጹሃነ። ይረስየነ ርእስክሙ ድልዋነ ሰማይ እግዚኦ መሐረነ ክርስቶስ መልኣክ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣቡነ መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልኣክ 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ምስጋና ይብጽሓዮ። እግዚኣብሔር ይቀበሎ፣ ብሰማይ ይዕረግ።